سلام كبرات خدادلتي مدب مصب كزانا تيبي كمي اللهم أنا صبق الله እግዚአብሔር مسكن لمون حبتهم سبب حدش فيديو تمليسكم الله نسخة كمي غيرنا فول نسرح طعمية ويكا فلافل كمون طحين كمي غير كا تسرح إذا مسئز له تيودروس ولد فاسيلدس أبا كفلا أبا هبس أوصابيوس زتمسد السماء بأد ملائكت ونبر بسماء 14 عامته وأمزت هميت أو استمدر ونبر 4 عامته يوم صلوتو من برخوتو من مسكولنا حزب كريستيان يخون أبزعلت زي بأب قدس بيت كريستيان الرأي إذا عينت فول تتقيم له بات إزوم زو صعبية ناينق مالت ناينقهو نبابات مزمور 30 شوعتن قصري 10 شوعته وانجيل ماتيوس معراف 6 فقد 10 6 كسا 10 تشعته أب جزي قداسي كنبوبو استمدوبو دما كمل أختات حواريا قدس باولوس كاليت ملأخت حواريا قدس باولوس نفسب قرونتوس معراف 10 خلته كفقدي حاجة خسا 10 حاجة كمل أختات قدسان حواريات قداميت ملأختي حواريا قدس بيتروس معراف حاجة فقد 6 خسا 10 كم مصحف جبر هواريات 10 حموشته فقد 20 كلتن كسع 30 6 كم مزمور داويت مزمور 139 قصر شوعته كم ناي ونجيل مصحفت دما ونجيل ماتيوس معراف حموشته فقد 20 6 فقد 20 شوعته كسع 30 3 أبزعلت قداسي قروميو ناي سرك مالت أقامشت نبابات دما مزمور 119 كم اون ونجيل لوقاس معراف 14 فقد حادة كسع 6 زخبركم حزب أملاخ قدس እግዚአብሔር أملاخنا سلهياو سل قدس قالاتو زخبرن زتمسجنن يخون نقالو بمنفس بمستوعال كننبو خيلنا أبكن حدث هلاسا سوسا 100 فرصت كخنفريلو دما ناي እግዚአብሔር أملاخنا محرت ناي برهان ولاريتا أملاك قدس قدسان دنجل ماريام مالدوت ناي قدسان እግዚአብሔር ጸሎት ረድኤት አይፈለየና أب ጾምنا خنبرتعن كندلدلن أما عالتات ጾምنا خمتخون كونو زقبأنا خنكون زردق ناي እግዚአብሔር قالات ويكات مرتات بقد سألي وهابنالو لوم دما ناوتو مقصلتا كله ጾምናን ጸሎትናን بأمنت كون كم زقبأ እንረዳአሉ ናይ መጽሐፍ ቅዱስ ክፍሊ እሱ ድማ መጽሐፍ መልእኽቲ ሐዋርያ ቅዱስ ጳውሎስ ናብ ዕብራውያን ምዕራፍ 11 ክሳዕ ፍጻሜ ከም ፈቃድ እግዚአብሔር ከነንብብን ከነጽንዕን ኢና መልእኽቲ ሐዋርያ ቅዱስ ጳውሎስ ናብ ዕብራውያን ምዕራፍ 11 ካብ ፈቃድ 1 ክሳዕ ፍጻሜ እምነት ነት ብተስፋ ንጽበዮ ነገር كم انرخو زرقا الراي فلنا بسيلا كم زي تمثل كسيلة طعميا كم يقرنا نسرح نجمريا ازي عينة عتر سعد عتر اليخنا ينحدر كلنا قرب جو غيرنا ومون باكين سودا قرب غيرنا اليخنا ينحدر شعو كم زي غيرنا نخلطه مالتي زد لينا قممات تينا دما نخلطه مالت زلنا قممات تينا نخلطه قصيله زيد زو زلهو عدس قيح عدس ابسيله يتيل له بزي امنت غنا ناملاخ كسمرو ايكالني زي بودرا ناي طعميا مسرحيو كابزي كلتا مانكا زخون كنتولينا قصيله
ቀይሕ ሽጉርቲ ፍርቂ ሽጉርቲ እትየሉ ኣለኹ ዝኻ በርበረ ጸሊም ቁርብ ነስኒሰሉ ኣለኹ ሽጉርቲ ጻዕዳ ጥሑን ሽጉርቲ ጻዕዳ ቁርብ ነስኒሰሉ ኣለኹ ከም ድሌትና ማለት እዩ ዝኻ ሕውስዋስ ቀመማት ሽጉርቲ ጻዕዳ ሽጉርቲ ቀይሕ በርበረ ጸሊም ሕውስዋስ ኣለዎ ዝውን ከምኡ ማለት እዩ ካብኡ ኸዓ ቆቆሮ እትየሉ ኣለኹ ሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ ከምቶም ናይዛ ተስፋ እዚኣ መዋርስቱ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብር ነበረ ሕራይ ሕጂ ጥሒና ወዲእና ኣለና ከምዚ ጌርና ከዓ ነቲ ዝጠሓናዮ ናይ ጣዕሚያ ቅርፂ ኸነትሕዞ ኢና ደሊና ከቢብ ንገብሮ ደሊና ከምድላይና ዓይነት ቅርፂ ጌርና ክንሰርሖ ኢና ብድሕሪኡ ዘይቲ ጌርና ከዓ ክንጠብሶ ኢና ማለት እዩ ጦሩ ዘይከኣሉን ተወልዱ እዚኣቶም ኩላቶም ኣብ እምነቶም ጸኒዖም ሞቱ ነተን እግዚኣብሔር ዘተስፎም ነገራት እውን ኣይረኸብዎንን ግና ብርሑቕ ሪኦም ብሓጎስ ተቐበልዎን ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ከዓ ሓለፉ እዞም ከምዚ ዝበሉ ሰባት ንዓኦም እትኸውን ሃገር ይጽበዩ ከም ዘለዉ የርእዩ ኣለዉ ነታ ሓዲጎማ ዝወፁ ሃገር ይሓስቡ ነይሮም ተዝኾኑስ ክምለሱ ዕድል ነይርዎም ሕጂ ግና ነታ ሰማያዊት ዝኾነት ዝበለጸት ሃገር እዮም ዝናፍቑ ዘለዉ ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣይሕፍሮን እዩ ኣብርሃም ምስ ተፈተነ ብእምነት ንይስሐቅ ሰውኦ ሽሕ እኳ ተስፋ ተቐቢሉ እንተነበረ ከምኡውን ብይስሐቅ ዘርኢ ክስየመልካ እዩ ተባሂልዎ እንተነበረ ነቲ ሓደ ወዱ ወፈዮ ኣምላኽ ካብ ሞታት ከተንስኦ ከም ዝኽእል ኣሚኑ ካብ ሞት ከም ዝተንስአ ገይሩ ንይስሐቅ መሊሱ ረኸቦ ይስሐቅ ንያዕቆብን ንኤሳውን ብዛዕባ እቲ ክመጽእ ዘለዎ ብእምነት ባረኾም ያዕቆብ ክመውት ከሎ ንደቂ ዮሴፍ ንነፍሲ ወከፎም ብእምነት መረቖም ኣብ ጫፍ በትሩ ተመርኪሱ ከዓ ንኣምላኽ ሰገደ ዮሴፍ ኣብ ኣጋሞቱ ደቂ እስራኤል ካብ ግብፂ ከም ዝወፁ ብእምነት ኣዘከረ ብዛዕባ ኣስከሬኑ እውን ትእዛዝ ሃበ ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ሪኦም ኣዋጅ እቲ ንጉስ ከይፈርሁ ብእምነት ንሰለስተ ወርሒ ሓብእዎ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ ንግዚኡ ብሓጢኣት ባህ ካብ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረየ ናብቲ ዓስቢ ኣማዕድዩ ስለ ዝጠመተ ካብ ሃብቲ ግብፅስ ምእንቲ መሲሕ ውርደት ምቕባል ብዙሕ ሃብቲ ገይሩ ቆፀሮ ነቲ ዘይርአ ስለ ዝረኣየ ጸንዐ ንኹራ ንጉስ ከይፈርሀ ድማ ብእምነት ንግብፂ ሓደጋ ብእቲ በኹሪ ዝቐዝፍ ዝነበረ መልኣክ ከሞት ምእንቲ ከይቀርቦም ብእምነት ናይ ፋሲካን ምንጻግ ደምን ስርዓት ገበረ ደቂ እስራኤል ንባሕሪ ኤርትራ ከም ብንቁፅ ምድሪ ገይሮም ብእምነት ተሳገሩዋ ግብፃውያን ግና ከምኡ ክገብሩ ምስ ፈተኑ ተዋሒጦም ተረፉ ቀጽሪ ኢያሪኮ 7 መዓልቲ ምስ ዘርዎ ብእምነት ሕራይ ቀጺልና ድማ ጣሒን ክንሰርሕ ኢና ስምስም ቀሪበ ኣለኹ እዚ ዓይነት ስምስም ጻዕዳ ስምስም ኣባዴላ ሓንሳ ቅልው ኮብለ ጽሉ ኮብለ ቁርብ ብራውን ኩን ምስ በለኻ ኸውፅየ ክኽልጠየ ሽዑ ብጥሕነ ከምኡውን ብዛዕባ ነቢያት ከየዘንትወልኩም ግዜ ይብለይን ንሳቶም ብእምነት መንግስታት ሰዓሩ ብቕንዕና መሩሑ ነታ እግዚኣብሔር ኣተስፊዎም ዝነበረ ረኸቡ ኣፋናብስ ዓጸቡ ዝባላዕ ሓዊ ኣጥፍኡ ካብ ስሕለት ሰይፊ ደሓኑ ኣብ ድኻም በርትዑ ኣብ ውግእ ሓየሉ ሰራዊት ጸላእቲ ሰዓሩ ኣንስቲ ምዉታተን ካብ ሞት ተንሲኦም ከም ብሓድሽ ተቐበላኦም ካልኦት ግና ዝበለጸ ትንሣኤ ምእንቲ ክረኽቡ ምሕረት ኣይንደልን ኢሎም ተሳቂኦም ሞቱ ገሊኣቶም ድማ ብላግፅን ብመግረፍትን ኣብ ልዕሊ ዝውን ብመቁሕን ብማእሰርትን ተሳቀዩ ብዳርባ እምኒ ተቆትሉ ብመጋዝ ተቆርጹ ተሰይፎም ሞቱ ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ ሰኣኑ ጸበቦም ሓሳረ መከራ ጸገቡ ዓለም ንኣቶም ዘይትበቅዕ ስለ ዝኾነት ኣብ ምድረ በዳን ኣብ እምባታትን ኣብ በዓትታትን ኣብ ጎዳጉዲ ምድርን ኮለል በሉ ኣምላኽ ብዛዕባና ዝሓይሽ ስለ ዝሓለየ
ብዘይካና ናብ ፍጻሜ ምእንቲ ከይበጽሑስ እዚኣቶም ኩላቶም ብእምነት እኳ ተመስከሪሎም እንተኾነ ነታ ተስፋ ኣይረኸብዋን። ቅዱስ እግዚአብሔር ኣምላኽና ስለ ህያው ስለ ቅዱስ ቃላቱ ዝኸበረን ዝተመስገነን ይኹን። መልእኽቲ ቃል ኣምላኽ ዕብራውያን ምዕራፍ 11 እንታይ እዩ እቲ ቀንዲ መልእኽቱ እንተኢልና ኣብ መልእኽቲ ሐዋርያ ቅዱስ ጳውሎስ ናብ ዕብራውያን ኣብ ምዕራፍ 11 ፍቕዲ 6 ዘሎ ናይ ኣምላኽ ቃል እዩ። እሱ ኸ እንታይ ድብል ሕራይ ሕጂ ከዓ ነቲ ጣሒን መስርሒ ናብ ኣምላኽ ዝመጽእ ኣብኡ ነእትዎ ቁሩብ ጨው ጋርሊክ ከዓ ቁሩብ እቲ ኣለኹ ከኣምን ይግብኦ ዝብል ናይ ኣምላኽ ቃል እዩ። ቀፂለ በዘን መዓልታት በርበረ ጸሊም ቁሩብ እቲ ኣለኹ ጾምናን ብጸሎትናን ንእግዚአብሔር ኣምላኽ ክንረኽቦ and ኦሊቭ ኦይል ከዓኒ ሓደ ማንካ ቴብል ስፑን እቲ ኣለኹ እግዚአብሔር ኣምላኽ ዝቆምናሉን ምሕረት እግዚአብሔር ከኣንሉ ቀፂለ እዚኣ ፍርቂ ለሚን ጸሚቐ ቁሩብ ማይ ወሲኸ ከዓ ክኽልጦ እየ ማለት እዩ። ክጥሕኖየ ንእግዚአብሔር ኣምላኽ ንምርካብ ምሕረቱ ንምቕባል እንኽእል ድማ ጾምናን ጸሎትናን ብእምነት ምዝኸውን እዩ። ነዚ ነገር እዚ ምእንቲ ክንርዳእ እቶም ናይ ኣምላኽ ሰባት ንብሙልኦም ሐዋርያ ቅዱስ ጳውሎስ እንታይ እንዳበለ ይገሊጽዎም ዘሎ ብእምነት ኩሉ ነገሮም ብእምነት ከም ዝነበረን እቲ ብእምነት ዝኾነ ኩሉ ከዓ ንእግዚአብሔር ኣምላኽ ከም ዘኽበሩሉ ንሳቶም ድማ ብእግዚአብሔር ከም ዝተባረኹሉ እዩ ጽሒፉልና ዘሎ። እቲ ብሙሉኡ ናይ እምነት ሰባት ኣብ ብሉይ ኪዳን ዝነበረ ግብርታቶም ተም ናይ ብሉይ ኪዳን ናይ እምነት ጀጋኑ ዘርዚሩ ስለ ዘሎ ነቲ ኩሉ ግብርታቶም ብእምነት ከም ዝገበርዎ ብኡ ከዓ ንእግዚአብሔር ኣምላኽ ከም ዘኽበርዎ ንሳቶም ድማ ከም ዝተባረኹ የርኤና ኣሎ። ስለዚ ካብዚ ዘሎ ዝርዝር እንታይ ተረዲእና ዘለና ተወሲድና ዘለና መልእኽቲ እያ ትብል ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። ብዘይ እምነት ጽዩምና ንእግዚአብሔር ከነስምሮ ከነሐጉሶ ብኸምኡ ከዓ ምሕረቱ ክንቅበል ኣይንኽእልን ኢና። ብዘይ እምነት ጸሊና ንእግዚአብሔር ኣምላኽ ከነስምዖን ምሕረቱ ክንቅበል ኣይንኽእልን ኢና። ሕጂ ምስ ጣዕሚያ ብዘይ እምነት ዝኾነ ፈላፈል ስራሕናዮ ጣዕሚያ ዝኾነ ይኹን መንፈሳዊ ፈላፈል ወይ ከዓ ብዘይ እምነት ምስ ጌርና ጠሚዕና ክንበልዖ ንኽእል ኢና። ሳንዱዊሽ ኣብ ባንእቲና ካብ ዝለኺና ክንበልዖ ንኽእል ኢና። ስለዚ ምስቲ ኣብቲ ፉል ነስኒስና እውን ሓሳብና ክንበልዖ ንኽእል ኢና ማለት እዩ። መንፈሳዊ ዘረባና ኩሉ መንፈሳዊ ተግባርና እግዚአብሔር ከነኽብር ካብ እግዚአብሔር ኣምላኽ ከኣኒ ምሕረትን ዓስብን ክንቅበልና ንገብሮ ኩሉ ግብርና ብእምነት ክኸውን ይግባእ። ብእምነት ምስኮነ ካብ እግዚአብሔር ንእግዚአብሔር ኣምላኽ ብኡ ኣሐጉስና ኣስሚርና ካብ ኣምላኽ ምሕረት ክንቅበል እንኽእል እወ እዚ በዚ መዓልታት እዚ ንጾሞ ዘለና ጾምን ንጽልዮ ዘለና ጸሎትን ንምህለሎ ዘለና ምህለላን ብእምነት ክኸውን ይግባእ። ንጾምናን ንጸሎትናን ምህለላናን እምነት እንተጎዲልዎ ወይ እውን ብምጥርጣር ንገብሮ እንተሊና ብሙሉእ እምነት ክንገብሮ ተዘይክኢልና ግን ኦ ህዝቢ ኣምላኽ እቲ ቀዲሙ ዝተጻሕፈ ኩሉ ንትምህርትና ዝተጻሕፈ እሞ ንእግዚአብሔር ኣምላኽ በዚ ጾም እዚ በዚ ጸሎት እዚ ከነኽብሮን ከነሐጉሶን ከም ዘይንኽእልን ካብኡ ዓስቢ ክንቅበል ከም ዘይንኽእልን ክንፈልጥ ይግባአና እዩ። ብእምነት ዘይኮነ ኩሉ ኣብ ቅድሚ እግዚአብሔር ኣምላኽ ኮንቱ እዩ ኮንቱ እዩ። ናይ ሓደ መንፈሳዊ ክርስቲያን ሓይሊ እምነት እዩ። ናትና ጉልበት ናይ ክርስቲያን ሓይሊ ናይ ክርስቲያን ጉልበት ናይ ክርስቲያን ዓቕሚ እምነት እዩ። ስለዚ በዚ መዓልታት ዘሎ ጾምናን ጸሎትናን ምህለላናን ኩሉ ብእምነት ክኸውን ይግባእ። እምነት ከእንታይ እዩ ንበል። እምነት ከእንታይ እዩ? እምነት ብዛዕባ እቲ ተስፋ ትገብሮ ካብ እግዚአብሔር ክረኽቦ ኢልካ ተስፋ ትገብሮ ርግፀኛ ምዃን እዩ። እምነት ርግፀኛ ምዃን። ስለዚ እምነት ነቲ ብተስፋ ንጽብዮ ነገር ከም እንረኽቦ ዘረጋግጽ ነቲ ዘይረአ ነገር ራይ እምበኣረይ መግብና መጠረሽ ደኣ ነዚኣ መሲላ ኣላ። እንተፈቲኹማ ላይክ ሳብስክራይብ እንዳገበልኩም ተባብዑኒ። ዝመጽእ ቪድዮ ይራኽበና ባይ። ስለዚ በዚ መዓልታት ጾምና ተስፋ ጌርናዮ ዘለና እንታይ እዩ? እግዚአብሔር ኣምላኽና ጾምና ተቐቢሉ ጸሎትና ሰሚዑ ከም ዝምሕረና እዩ።
ስለዚ እግዚአብሔር አምላክ ከም ዝምሕረና ርግፀኛታት ኮይና ምሕረት ንለምኑ ንእግዚአብሔር አምላክ በዓል ብዙሕ ምሕረት ምዃኑ አሚንና ምሕረት ንለምኑ